Hello and welcome to this channel. ኣብዚ ቪድዮ እዚ ብዛዕባ pronunciation ክርኢና ብፍላይ ከዓ ናይ መግብን ምስ መግቢ ዝተሓዙ ቃላትን ግን ከዓ ብዙሕ ግዜ ብጉጉ መንገዲ pronounce ንገብሮም ወይ ከዓ በቲ ትክክል ኣገባብ ዘይንብሎም ቃላት ኢና ንርኢ። pronunciation ብዙሕ ጥቕምታት ኣለዎ። ሓደ ንኣብነት ሰባት ክንዛረብ ከለና ብቐሊሉ ንክሰምዑና ይሕግዘና። ካልኣይ ካልኦት ሰባት ክዛረቡ ከለዉ ብቐሊሉ ንክንርድኦም ይሕግዘና። ስለዚ pronunciation ብግቡእ ምጥቃም ኣገዳሲ እዩ ማለት እዩ። ካልእ ክብለኩም ዝደሊ ብዛዕባ ናይ American English ኢና more focus ጌርና ክንርኢ ማለት እዩ። ምክንያቱ ኣብ ናይ British English and American English ኣብ ብዙሕ ኣጋጣሚታት pronunciation ክፈላለ ይኽእል እዩ ማለት እዩ። ይፈላለዩ እውን ማለት እዩ። ስለዚ ኣብዚ ቪድዮ እዚ ግን more ኣብ ናይ American English accent ኢና focus ጌርና ክንርኢ ማለት እዩ። እቲ ቀዳማይ ተሪእና vegetable ብዙሓት ሰባት vegetable ይብልዎ እዮም። እቲ ቁኑዕ pronunciation ናቱ ግን vegetable ሰለስተ ሲለብል ኣለዎ። vegetable እቲ ስትረስ ኣብቲ ቀዳማይ ሲለብል ማለት እዩ vegetable። ካልኣይ cucumber ብዙሓት ሰባት cucumber ይብልዎ እዮም። እቲ ቁኑዕ ኣገባብ ግን cucumber። እዚ እውን ሰለስተ ሲለብል ኣለዎ። እቲ ስትረስ ሕጂ እውን ኣብቲ ቀዳማይ ሲለብል እዩ q ስትረስ ማለት ጽቕጥ ብለሉ ቦታ ኣብቲ ቀዳማይ ማለት እዩ cucumber። እቲ ካልእ ኣፍኩስ ኣቢልና ንብሎ ተቐዳመይቲ ግን ጽቕጥ ብላ ማለት እዩ cucumber። ሳልሳይ broccoli ብዙሓት ሰባት ብሮኮሊ ይብልዎ እዮም። እቲ ቁኑዕ ግን broccoli። እዚ እውን ሰለስተ ሲለብል ኣለዎ። እቲ ቀዳማይ ስትረስ ኣለዎ ስትረስ ይኾን ማለት እዩ broccoli broccoli። ራብዓይ potato ብዙሓት ሰባት potato ይብልዎ እዮም። እቲ ቁኑዕ ግን potato። ኣብዚ እውን ሰለስተ ሲለብል ኣሎ potato። እቲ ስትረስ ግን ሕጂ ኣብቲ ካልኣይ ሲለብል እዩ ዘሎ ኣብ ተይ ማለት እዩ potato። ሓምሻይ tomato ብዙሓት ሰባት ቶማቶ ይብልዎ እዮም ግን ቁኑዕ ኣይኮነን። እዚ እውን ብተመሳሳሊ ሰለስተ ሲለብል ኣለዎ tomato። እቲ ስትረስ እውን ኣብቲ ካልኣይ ሲለብል እዩ ዘሎ tomato። ሻድሻይ carrot ብዙሓት ሰባት ካሮት ይብልዎ እዮም። ከምቲ ልክዕ ኣብ ትግርኛ ንብሎ ኣብ እንግሊሽ እውን ካሮት ይብልዎ እዮም። ግን እቲ ቁኑዕ carrot ክልተ ሲለብል ኣለዎ carrot። እቲ ስትረስ ኣብቲ ቀዳማይ ሲለብል ይኸውን ማለት እዩ carrot። ሻውዓይ onion ክልተ ሲለብል ኣለዎ onion። እቲ ስትረስ ኣብቲ ቀዳማይ ሲለብል እዩ onion። ሻሙናይ spaghetti ሰለስተ ሲለብል ኣለዎ spaghetti። እቲ ስትረስ ኣብቲ ካልኣይ ሲለብል እዩ ማለት እዩ spaghetti። ናይ ጣልያን ቃል እዩ። ካብ ጣልያን ዝመፀ ወይ ከዓ ኦሪጂናሊ ካብ ጣልያን ዝመፀ ዓይነት መግቢ እዩ። ብጣልያን ከዓ ስፓጌቲ ይብልዎ ማለት እዩ ስፓጌቲ። ስለዚ ስፓጌቲ ተይልናዮ ብጣልያን ፕሮናንስ ንገብሮ ኣለና ማለት እዩ። ብእንግሊሽ ኣይኮናን ፕሮናንስ ንገብሮ ዘለና ማለት እዩ። ታሻዓይ ክዋሶን ብዙሓት ሰባት ክሮሳንት ዝብልዎ ወይ ከዓ ክሮሰንት እውን ዝብልዎ ክዋሶን ክልተ ሲለብል ኣለዎ ክዋሶን ኣብቲ ካልኣይ ሲለብል እቲ ስትረስ ስለዚ ክዋሶን። ዓስራይ ቾኮሌት ብዙሓት ሰባት ቾኮሌት ንብሎ ኢና ወይ ከዓ ቾኮላታ but the proper pronunciation is chocolate ሰለስተ ሲለብል ኣለዎ chocolate። 11 biscuit ብዙሓት ሰባት ብስኩት ወይ ከዓ ቢስኩት ንብሎ ንኾን ኢና። እቲ ቁኑዕ ኣገባብ ግን ብስኪት ሲለብል ኣለዎ። እቲ ስትረስ ኣብቲ ቀዳማይ ሲለብል እዩ ማለት እዩ ብስኪት። 12 ፍላወር ሕሩጭ ማለት እዩ
لكن خمت نعنبة نجلس نتكمل flower لكن هم pronunciation الله ما حدا عينت flower بزح سوات floor زبلونا الله مالتي تخكلنيا pronunciation جن flower كلتا سيلابل على flower اتسرس بتقدامي مالتي flower عسر سلسته dough مالت بحيق مالتي dough حدا سيلابل يزلو سلازي حدا سيلابل تحلو سترس اقبرني مالتي كلتن كاب كلتن لعلن سيلابل تحلو وطرعنا سترس نقبر مالتي عسرت رباعته dessert and now don't confuse this with desert مس مدرة بدا تمساسال spelling زلو desert a pronunciation ترايز فعلالة مدرة بدا تخينو desert يبهال dessert مالت كن دحر مقبت وستو شكراو نقر مالتي dessert نعمنت كم آيس كريم كخوني خيل وي كيك كال كوم تمساسال مالتي سلسة سلبلالو dessert اتسرس هبت خلايا اللو مالتي dessert عسرت حموشة sauce مالت صبحي مالتيو sauce بزح حسابات sauce زولولو قالون أبناي بريتش رينا هجي sauce يبهاليو تخكلينيا زون جيجا كونان كن بناي بريتش pronunciation بناي أمريكان accent رينا كن sauce أسر شديشة buffet سترس أبت كلايا لو مالتيو buffet بناي بريتش إنجليش ترينا جن buffet ون كونيو بناي بريتش كون كلو buffet كونيو بناي أمريكان أكسنت جن buffet أسا شوعته breakfast بزا حسابات breakfast ينا نبلو مالتيو جن that's not right كلتا سيلابلالو breakfast اتسرس أبت قدامي سيلابل مالتي أبريك يزالو breakfast عسا شومانته sour actually is not a food type. It's something that describes the quality of food. عينتنا food تسقلت لنا قاليو sour مالت متيت مالتيو. For example, lemon is sour. Lemon tastes sour. Lemon متيتيو. So it is one syllable word and is simply pronounced as sour. 19. Porridge. تسرس هبت قدامي syllable مالتي P مالتي porridge. 20. Pizza. It's not pizza icon. Pizza. There is no Z at all in this word. T نبلالنا normally T icon. T نبلن كلنا ملحسنا أمونغ خلطاسنا نايز أتومش أبزي أجن T أبتل على كفالنا أفنان قبرامش دهريو sa نمترامات pizza. So this is all I had. Thank you for watching and please like, subscribe and share.